سراوت إرترا خاب كتماتات تجري وتصخم زلة تقليتهم. أقول سراوت من كل خلي إثيوبيا بمسلاف أنصار حيلتات تجري كواقات أنها سراوت إرترا كاب استفلالي خبابتات تجري يسحب كم زلة نبرت حبيرهم. بي بي سي نقال نبرت ختم شيرز زرارة بخوينو تم أفتح ختمان أوار حسنها أبالا سراوت إرترا يوتصخم زلة وحابري تاريخي بلهم. معهن زينا ريتور سون سراوت إرترا خاب كتماتات شيرن داس اللاسن أخصو من كم زوات أن سلست نبرت بمتكات زبطيبهم. وتدرات إرترا أنا حيال خبت مخاي كاب أنفت أخصون كمتام بشرارة حلفان كم زراعي نبرت بي بي سي تزاريبهم وتدرات إرترا خنقصاقص خم زراعي زغلصو تم نبرتي ملو بملو إلى قديم زلو زبل ግን ርግጸኛታት ክኾኑ ከም ዘይከኣል ተዛሪቦም እቶም ኣብ ከባቢ ከተማ ሽረ ዝነበሩ ኣባላት ሰራዊት ኤርትራ ቅድሚ ሕጂውን ካብ ቦታ ናብ ቦታ እናተንቀሳቐሱ ይወፁን ይኣትውን ስለ ዝጸንሑ እዚ ሕጂ ዘሎ ምንቅስቓሶም ካብ መሬት ትግራይ ንምንስሓብ ድዩ ኣይኮነን ምግማት ከም ዘይከኣሉ እቶም ነበርቲ ወሲኾም ገሊፆም ኣብ ከተማታት ሽረ ንኽስሙ ዝርከቡ ሰራሕተኛታት ትካላት ረድኤት እውን ብዙሓት ናይ ጽዕነት መኻይን ዝተሳፈሩ ወታደራት ኤርትራ ትማሊ ሓሙስ 21 ታህሳስ 2015 ኣቆጻጽራ ገዝ ናብ ኣንፈት ከተማ ሽራሮ ክጓዓዙ ከም ዝረኣዩ ንማዕኸን ዜና ሬቶርስ ተዛሪቦም ኣለዉ ሓደ ሰራሕተኛ ትካል ረድኤት ድማ እቶም ወታደራት ክወፁ ከለዉ ናይ ምስንባት ምልክት እዳዎም ይንበልብሉ ምንባሮም ተዛሪቦም ቢቢሲ ኣብ ከባቢ ደቡብ ኤርትራን ኢትዮጵያን ራማ ዓዲ ኋላ ናብ ዝርከቡ ነበርቲ ደው ኢሎም ዘዘራረቦም ሰባት ኣብ ዝሃብዎ ሓበሬታ ቅድሚ ሎሚ ኣብቲ ከባቢ ተራእዮም ዘይፍለጡ ወታደራት ኤርትራ ካብ ኣንፈት ዓድዋ ንኽስሙን ክምለሱ ከም ዝረኣዩ ተዛሪቦም ፌደራል መንግስትን መራሕቲ ትግራይን ኣብ ደቡብ ኣፍሪካ ፕሪቶሪያ ብምርኻብ ኩናት ንሓዋሩ ከብቅዕ ኣብ ዝበፅሕዎ ስምምዕ ሓይልታት ወፃኢ ካብ ትግራይ ክወፁ ከም ዝተስማምዑ ይዝከር ሮይተርስ ብዛዕባ ምንስሓብ ሰራዊት ኤርትራ ዝምልከት ሓበሬታ ንምርካብ ንሚኒስተር ዜናት ሃገር የማነ ገብረ መስቀል እኳ እንተሓተተ እቲ ሚኒስተር ግን ብዛዕባ ንጥፈታት ሰራዊት ዝኾነ ዓይነት ሓበሬታ ክህብ ከም ዘይደሊ ገሊጹሉ ንኽልተ ዓመት ብዝጸንሐ ኩናት ዝተሳተፈ ሰራዊት ኤርትራ ከበድቲ ግሰታት ሰብኣዊ መሰላት ብምፍጻምን ትሕተ ቅርጺ ብምዕናውን ይኽሰስ መንግስቲ ኤርትራ ብዛዕባ ተሳትፎ ሰራዊቱ ብወግዕ ዝሃቦ ዝኾነ ዓይነት መግለፂ እኳ እንተዘይሃለወ ምዕራባውያን ግን ኣብ ልዕሊኡን መንግስቲ ኢትዮጵያን ሰራዊት ኤርትራ ይውፃእ ብዝብል ጸቕጢ ክገብሩ ጸኒሖም እዮም ኣሜሪካ ድማ ኣብ ልዕሊ ላዕለዎት መራሕቲ ሰራዊት እገዳን ቢራ ምህለዋ ይፍለጥ መንግስቲ ፌደራልን መራሕቲ ሕወሓትን ናብ ስምምዕ ድሕሪ ምምጽኦም ጉዳይ ምንስሓብ ሰራዊት ኤርትራ ካብ ትግራይ ነቲ ስምምዕ እንቅፋት ከይኸውን ክፍተታት ክለዓል ጸኒሑ እዩ